ኣብ መንጎ እስራኤልን ሕዝብላህን ምቁራጽ ተኹሲ ተገይሩ ውግእ ኣቋሪጹ ድሕሪ ምጽናሕ፣ ካብ ደቡብ ሊባኖስ ናብ እስራኤል ብሃንደበት ሮኬታት ብምፍናው፣ እስራኤል ኣብ ውሽጢ ደቡብ ሊባኖስ መጠነ ሰፊሕ ደብዳብ ብምፍጻም ንናይ ሮኬት መወንጨፊ ማእከላት ሕዝብላህ ከም ዘዕነወት ገሊጻ። ቀዳማይ ሚኒስትር እስራኤል ቤንያሚን ነታንያሁ፣ ሰራዊት እስራኤል ንዕላማታት ሕዝብላህ ኣትሪሩ ንኽሃርም ከም ዝኣዘዘ ተገሊጹ ኣሎ። ሚኒስትሪ ጥዕና ሊባኖስ ኣብ ዝሃቦ ሓበሬታ ድማ፣ ቆልዓ ዝርከቦም ክልተ ውልቀ ሰባት ህይወቶም ከም ዝሰኣኑ፣ ሸሞንተ ካልኦት ድማ በቲ ናይ እስራኤል መጥቃዕቲ ከም ዝቖሰሉ እዩ ገሊጹ። ቀዳማይ ሚኒስትር ሊባኖስ ብወገኑ፣ ሃገሩ ናብ ኲናት ንኸይትሰሓብ መጠንቀቕታ የሕሊፉ ኣሎ። ሕዝብላህ ኣብ ሊባኖስ ዝርከብ ብኢራን ዝድገፍ ዕጡቕ ጉጅለ ኮይኑ፣ ንነዊሕ ዓመታት ከኣ ምስ እስራኤል ኣብ ተፋጠጥ ዝጸንሐ ጉጅለ እዩ። ኣብ 2006 ምስ እስራኤል ኣብ ሓያል ኲናት ተጸሚዱ ዝፈልጥ ኮይኑ፣ ኲናት ቃዛ ካብ ዝጅምር ድማ ምስ እስራኤል ኣብ ሓያል ሓድሕዳዊ ምጥቕቓዕ እዩ ጸኒሑ። ሕጂ ኸኣ ብወገን ደቡብ ሊባኖስ ናብ እስራኤል ሮኬት ድሕሪ ምትኳሱ፣ እስራኤል ኣብ ደቡብ ሊባኖስ ኣብ ልዕሊ ዕላማታት ሕዝብላህ መጠነ ሰፊሕ መጥቃዕቲ ኣካይዳ ኣላ። ሕዝብላህ ኣብ ዝሃቦ መግለጺ ግን፣ እቲ ሮኬት ንሱ ከም ዘይሰደዶን ምስኡ ድማ ዝኾነ ርክብ ከም ዘይብሉን እኳ እንተገለጸ፣ እስራኤል ግን እቲ ሮኬት ካብ ደቡብ ሊባኖስ፣ ብፍላይ ድማ ካብቲ ሕዝብላህ ዝቆጻጸሮ ከባቢታት ዝመጸ እዩ ብምባል ንዕላማታት ሕዝብላህ እያ ኣጥቂዓ እትርከብ። እስራኤልን ሕዝብላህን ዋላ እውን ምቁራጽ ተኹሲ ንኽገብሩ እንተተሰማምዑ፣ እስራኤል ግን ሕዝብላህ ደጊሙ ከይዓጥቕን ሓይሉ ከይድልብን ካብ ዘለዋ ስግኣት፣ ብተደጋጋሚ ኣብ ልዕሊ ዕላማታት ሕዝብላህ መጥቃዕቲ ክተካይድ ጸኒሓ እያ። ብፍላይ ድማ ካብ ኢራን ዝኾነ ወተሃደራዊ ደገፍ ንኸይረክብ ንሕዝብላህ ብኹሉ ወገናቱ ንኽተኽብቦ ኣብ ክትትል ከም ጸንሐት ይግለጽ። ከም ዝዝከር፣ ቅድሚ ሕጂ ካብ ኢራን ዝተበገሰት ወተሃደራዊት ነፋሪት ናብ ሕዝብላህ ተምርሕ ኣብ ዝነበረትሉ እዋን፣ እስራኤል እንድሕር ዘይተመሊሳ ከጥቅዓ እየ ብምባላ፣ እታ ኣጽዋር ጽዒና ነይራ እትበሃል ናይ ኢራን ነፋሪት ንዒራቕ እያ ተመሊሳ። ኣብዚ እዋን ሰራዊት እስራኤል ኣብ ደቡብ ሊባኖስ ሓሙሽተ ከባቢታት ዝቆጻጸር ኮይኑ፣ ናብ ደቡብ ሊባኖስ ሰራዊት ሊባኖስ ሙሉእ ብምሉእ ከይተዋፈረ ኸኣ ናይ ሕዝብላህ ጸጥታዊ ስግኣት ስለ ዘለዋ ካብቲ ከባቢ ከም ዘይትወጽእ እያ ትገልጽ። ኤርትራ ማሕበረሰብ ዓለም ኣብ ልዕሊ ኢትዮጵያ ጸቕጢ ከንብር ጻውዒት ኣቕሪባ። ኤርትራ ነዚ ጻውዒት ኣቕሪባ ዘላ፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ናይ ወጻኢ ኣምባሳደራትን ዲፕሎማሰኛታትን ኣብ ዝገበረ ርክብ ምዃኑ ዝተገልጸ ኮይኑ፣ ነቲ ዝተገብረ ርክብ ብዝምልከት ድማ ሎሚ ብሚኒስትሪ ዜና ኤርትራ ወጺኡ ኣብ ዘሎ ሓተታ፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ኣስመራ ንዝርከቡ ዲፕሎማሰኛታትን ወከልቲ ውድብ ሕቡራት ሃገራትን ኣንጻር ኤርትራ ዝጋዋሕ ዘሎ መጋገዪ ሓበሬታን ናይ ሓሶት ክስታትን ብዝምልከት መብርሂ ከም ዝሃበ፣ ሰራዊት ኤርትራ ኣብ መሬት ክልል ትግራይ ናይ ኢትዮጵያ ከም ዘሎ ኣምሲልካ ዝንዛሕ ሓሶት መሰረት ከም ዘይብሉ ብምግላጽ ድማ፣ ሰራዊት ኤርትራ ካብ ሕዳር 2022 ጀሚሩ ናብ ውሽጢ እቲ ፍሉጥ ኣህጉራዊ ዶቡ ከም ዘንሰሓበ ከም ዘነጸረን፣ ንኤርትራ በጃ ውሽጣዊ ቅልውላዋት ኢትዮጵያ ናይ ምግባር ፈተነ ከም ዘሎ ጠቒሱ ድማ፣ ውዕል ፕሪቶርያ ዘቤታዊ ጉዳይ ኢትዮጵያ ምዃኑን ኤርትራ ኣብ ውሽጢ ትግራይ ኣብቲ ዝተኸስተ ናይ ስልጣን ቁርቁስ ህወሓት ኢዳ ክተእቱ ድልየት ከም ዘይብላ ከም ዘረድአን፣ ብተወሳኺ ንሓደገኛ ብህሎታት ኢትዮጵያ ብዛዕባ ምርካብ በሪ ናብ ቀይሕ ባሕሪ ከም ዝነቐፈ እውን ተገሊጹ ኣሎ። ኣብቲ ነቲ ዝተገብረ ርክብ ኣመልኪቱ ወጺኡ ዘሎ ሓተታ፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ኣብ መብርሂኡ፣ ንዘሎ ኩነታት ብቐጥታ ኣብ ርእሲ ምቕራብ ብዙሓት ጉዳያት ዘጉልሐ ከም ዝነበረ እውን ተገሊጹ ኣሎ። ማሕበረሰብ ዓለም ሰላም ከተባብዕ እናተገብኦ ኣብዚ ዞባ ዘይርግኡነት ኣብ ምጉህሃር ዝነበሮ ታሪኻዊ ግደ፣ ሓይልታት ዓለምና ፍትሕን ኣህጉራዊ ሕግን ክኽበር ኣብ ክንዲ ምጽዋዕ፣ ልኡላውነት ኤርትራ ኣብ ምግሃስን ወራራት ኣብ ምትብባዕን ዝጸንሖም ተራ ብምንጻር ድማ፣ ኣብ ቀርኒ ኣፍሪቃ ወጥሪ ኣብ ዝዓርገሉ ዘሎ እዋን፣ ኣህጉራዊ ማሕበረሰብ ዓለም ኣብ ጎኒ እቲ ንነዊሕ እዋን ዝፈሸለሉ ጉዳይ ፍትሒ ደው ክብል፣ ግህሰት ኣህጉራዊ ሕጊ ብምኹናን፣ ጸረ ወራር ጽኑዕን መትከላውን መርገጺ ክሕዝ ሓላፍነቱ ምዃኑ ከም ዘስመረሉ ኣብቲ ወጺኡ ዘሎ ሓተታ ተሓቢሩ። ብድሕሪ እዚ ዑስማን ሳልሕ ብዛዕባ ዝነበረ ታሪኽ ኤርትራ ካብ ፌደሬሽን ክሳብ ምስ ኢትዮጵያ ዝነበረ ኲናት ድሕሪ ምግላጽ፣ ሎሚ ንቀይሕ ባሕሪ ከቢብዎ ዘሎ ቀልጽምካ ናይ ምርኣይ ሓፍሓፍን ብኡ መጠን ዝንህር ዘሎ ወጥርታትን ንዞባዊ ርግኣት ሓደገኛ ስግኣት ፈጢሩ ኣሎ ኢሉ። ስለዚ ማሕበረሰብ ዓለም መትከላዊ መርገጺ ወሲዱ ነቲ ንነዊሕ ዝታሪኹ ፍሽለት ክእርም ዝጅምረሉ ግዜ ሕጂ እዩ። በዚ ምኽንያት እዚ ኣብ ክንዲ ሓቅነትን ጭብጥን ዘይብሉ መግለጺታት ምውጻእ ወይ እውን ንኽልቲኡ ወገን ማዕረ ዝርኢ ቃል ዓለማዊ መርገጺ ምሓዝ፣ ማሕበረሰብ ዓለም ነቶም ኣህጉራዊ ሕጊ ዝጥሕሱ ዘለዉ፣ ነቶም ስግኣታት ዘጓሃህሩ ዘለዉ፣ ከምኡ እውን ነቶም ኣብ ልኡላውነትን መሬታዊ ሓድነትን ካልኦት ሃገራት ስግኣት ዝፈጥሩ ዘለዉ ወገናት ብዝሓየለን ብዘየወላውል መንገድን ክኹንኖም ይግባእ። እቲ ምንታይ ፍትሕን ሰላምን ክንዮዚ ዝጠልቦ ነገር ስለ ዘየልቦ ብምባል ማሕበረሰብ ዓለም ኣብ ልዕሊ ኢትዮጵያ ጸቕጢ ከውርድ እዩ ጻውዒት ከም ዘቕረበ ተገሊጹ ዘሎ። ኣብ ትግራይ ብግዜያዊ ምምሕዳር ክልል ትግራይ ዘይሕጋዊ ንጥፈታት ዕደና ወርቂ ክቋረጽ ትእዛዝ ሓሊፉ ክንሱ፣ እቲ ኣብ ሰፊሕ ከባቢታት ትግራይ ዝካየድ ዘሎ ዕደና ወርቂ ሕጂ እውን ይቕጽል ምህላዉ ተገሊጹ። ናይ ኢትዮጵያ ዘ ሪፖርተር ትበሃል ማዕከን ዘርጊሓቶ ኣብ ዘላ ጸብጻብ፣ ግዜያዊ ምምሕዳር ክልል ትግራይ ኣብ ዝተፈላለዩ ከባቢታት እቲ ክልል ዝካየድ ዘሎ ዘይሕጋዊ ንጥፈታት ዕደና ወርቅን ካልእ ክቡር መዓድናትን ንኽቋረጽ፣ ከምኡ ድማ መርመራ ክካየድ ትእዛዝ የሕሊፉ ክንሱ፣ እቲ ትእዛዝ ከም ዘይተተግበረን ፖለቲካውያን ከምኡ ድማ ወተሃደራውያን ሓለፍቲ ኢዶም ዘእተውሉ ዕደና ወርቅን ክቡር መዓድናትን ገና ብሓያል መልክዕ ይቕጽል ከም ዘሎ ሓበሬታ ከም ዘለዋ ገሊጻ። እታ ማዕከን ዘርጊሓቶ ኣብ ዘላ ጸብጻብ፣ እቲ ዘይሕጋዊ ንጥፈታት ዕደና ክቋረጽ ኣለዎ ዝብል ትእዛዝ ግዜያዊ ምምሕዳር ክልል ትግራይ ኣብ ግብሪ ክውዕል ዘይከኣለሉ ምኽንያት፣ እቶም ነቲ ትእዛዝ ከተግብሩ ሓላፍነት ዝተዋህቦም ኣባላት ጸጥታ ከይተረፉ ኣብቲ ናይ ዘይሕጋዊ ዕደና ንጥፈታት ኢዶም ዘእተዉ ስለ ዝኾኑ እውን ሓቢራ። ኣብ መንጎ ሰራዊት መንግስቲ ፈደራልን ኣብ ዝተፈላለየ ከባቢታት ክልል ኣምሓራ ተዋፊሮም ዘለዉ ሓይልታት ፋኖን ዝካየድ ዘሎ ውግእ ብሓያል መልክዑ ይቕጽል ከም ዘለወሉ ተገሊጹ። ኣብ ዝሓለፈ ክልተ ሰሙናት ሓይልታት ፋኖ ወፍሪ ሓድነት ኢሎም ብዝጸውዕዎ ዝተወሃሃደ መጥቃዕቲ ክፍጽሙ ዝጀመሩ ኮይኖም፣ እቲ ዝካየድ ዘሎ ውግእ ከኣ ሕጂ ኣብ ዝተፈላለየ ክፋል ክልል ኣምሓራ ገና ይቕጽል ምህላዉ ተሓቢሩ። ከም ዝዝከር ትማሊ ሰራዊት መንግስቲ ፈደራል ኢትዮጵያ ፋኖ ዝተወሃሃደ መጥቃዕቲ ኣብ ዝጀመረሉ፣ ብወገን ትግራይ ብብርጋደር ጀነራል ምግበይ ሃይለ ሓገዝ ተገይሩሎም እዩ ዝብል ክሲ ኣቕሪቡ ነይሩ እዩ። ሰራዊት ሱዳን ኣብ ልዕሊ ሓይልታት ቅልጡፍ ደገፍ ዝገብሮ ዘሎ መጥቃዕትታት ብምቕጻል፣ ኣብ ካርቱም ሕጂ እውን ተወሳኺ ቦታታት ይሕዝ ምህላዉ ተሓቢሩ። ሰራዊት ሱዳን ኣብ ልዕሊ ሓይልታት ቅልጡፍ ደገፍ ብዝገብሮ ዘሎ መጥቃዕትታት፣ ከም ቤት ጽሕፈት ትካል ስለያ እታ ሃገር ዝርከቦም ዓበይቲ ናይ መንግስቲ ሱዳን ኣርማ ዝኾኑ ኣብያተ ጽሕፈትን ህንጻታትን ተቖጻጺሩ እዩ ዘሎ። ሰራዊት ሓይልታት ቅልጡፍ ደገፍ ኣብ ሚያዝያ 2023 ኲናት ኣብ ዝተጀመረሉ እዋን፣ ንቤተ መንግስትን መብዛሕትኡ ክፋል ርእሰ ከተማ ካርቱምን ብቕልጡፍ ኣብ ትሕቲ ቁጽጽሩ ድሕሪ ምእታዉ፣ ዝበዝሕ ክፋል እታ ከተማ ኣብ ኢዱ እዩ ጸኒሑ። እቲ ከቢድ ብረት ዝዓጠቐ ሰራዊት ሱዳን ካብ 16 መጋቢት ኣትሒዙ ሓያል መጥቃዕቲ ብምፍናው ግን፣ ምስቲ ኣብ ምብራቓዊ ካርቱም ዝነበረ ማእከላይ እዚ ንምትእስሳር ናብ ሰሜንን ምብራቕን ገስጊሱ። በዚ ስጉምቲ እዚ ድማ ሓይልታት ቅልጡፍ ደገፍ ኣብ ከበባ እናኣተዉ ክመጹ እዮም ቀንዮም። ሕጂ ድማ ሰራዊት ሱዳን ንቤተ መንግስቲ ፕሬዚደንት እታ ሃገር ካብ ኢድ ሓይልታት ቅልጡፍ ደገፍ ዳግማይ ተቖጻጺሩ ዘሎ ኮይኑ፣ ዝተረፈ ከባቢታት እታ ርእሰ ከተማ ንምቁጽጻር እውን ኣብ መስመር ከም ዘለዉ ተሓቢሩ ኣሎ። ኣብ ልዕሊ ሓይልታት ቅልጡፍ ደገፍ ከኣ ብሰብ ኣልቦ ነፈርትን ተራ ነፈርትን ሓያል መጥቃዕቲ እዩ ዝፍጽም ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።